ለኢትዮጵያ የባህር በር ጥያቄ የህልውና ጥያቄ ነው። ታሪካዊ ምክንያት አላት፣ መልክዓ ምድራዊ ምክንያት አላት፣ ኢኮኖሚያዊ ምክንያት አላት፣ ህጋዊ ምክንያት አላት፣ የጸጥታ ደህንነትና ሉዓላዊነት ጋር የሚገናኙ ምክንያት አላት። በእነዚህ ምክንያቶች የባህር በር ጥያቄ ለኢትዮጵያ ምንድነው ብለን ብንጠይቅ ተራ የወደብ ጥያቄ አይደለም፣ ከዛ በላይ የህልውና ጥያቄ ነው። የኢትዮጵያን ትልቅነት የሚወስን አንድ አስተዋጽኦ የሚያበረክት ትልቅ ፋክተር ነው ማለት ነው። ሺህ ማይል አልፈው ለብሔራዊ ጥቅሞቻቸው እዚህ ባህር ኃይል የሚገነቡና የጦር ሰፈር የሚገነቡ ሀገራት አደባባይ ላይ የራሳቸውን ኢንተረስት ዲፌንድ ለማድረግ የማያፍሩ ከሆነ እኛ እንዴት ትናንት የራሳችን ባለቤት የሆነውን የባህር በር ባለቤት የመሆን እንዴት ያሳፍረናል? በህዝብ ውስጥ Okay, comes in the ዘለና this is becoming weird ዝበሃል ካብ ግዜ ናብ ግዜ ድማ ዝተሓላለኽ መግለጽን ኣካይዳን ኢና ንርኢ ዘለና። ከም ትሪእዎ ዘለኹም ቀይሕ ባሕሪ ንዓና ናይ ህላዊ ሕቶ እዩ እዮም ዝብሉ ዘለዉ። ናይ ህላዊ ሕቶ እንድሕር ኮይኑ ድማ ኤግዚስተንሻል ወይ ከዓ ናይ ሴኪሪቲ ሕቶ እውን እዩ ስለ ዝብሉ ዘለዉ ናይ ሴኪሪቲ ናይ ህላውን ሕቶ ኩሉ ግዜ ንክትዋግዓሉ ቅቡል ምክንያት ማለት እዩ። ስለዚ ቀይሕ ባሕሪ ድማ ብኩሉ መንገዲ እዩ ዝብፅሓና እዮም ዝብሉ ዘለዉ። ትክክለይ ናቶም ታሪኻዊ ከም ዝኾነ ይብሉ ኣለዉ። ባህላዊ ናይ ንግዲ ብዝተፈላለየ መንገዲ ከምኡ ድማ ናብቲ ባሕሪ ቅርብ ኢልና ስለ ዘለና ንዓና ዝምልከት እዩ። እቲ ባሕሪ ካብ ርሑቕ ቦታታት መፂኦም እኮ ናብዚ ከባቢና 10 ኪሎ ሜትራት ከይዶም ረብሓ ናቶም ዝጨፋጭፉ እንተለዉ ንሕና ረብሓ ናትና ኣብዚ ቦታ እዚ ዘይምባልና ዝኽልክለና ኣይኮነን። ካልእ ባሕሪ ንደልዮ ዘለና ንንግዲ ወይ እውን ወደብ ኣይኮንና ንዘሊ ዘለና ንሕና ባዕልና ንቋፀሮ ነገር ኢና ንደሊ ዘለና እዮም ዝብሉ ዘለዉ። ስለዚ ከምዚ ድማ ሌጋል ግራውንድ ከም ዝብልዎ ዘለዉ ድማ ሕጋዊ ድማ Ethiopia's right to secure access is supported by international norms which is exactly ሉላዊ ኣብ ደገ ባሕሪ ክትረክብ ኣይትኽእልን ካብ ዓለም ለኻዊ ሕጊ። ስለዚ ነቲ ዘሎ ነገራት ክጠማዝዝ ምፍታን እዩ። ናው እዚ ዘረባ እዚ ስለምንታይ ዝዝረብ ዘለዎ? ኢትዮጵያ ብፍላይ እዛ ዘረባ እዚኣ በብዙሓት ኬንያውያን ብሶማሊያውያን ዓብ ስጋት ፈጢራ ዘለ ዘረባ እዚኣ ከቀይ ባህር ጋር ያላት ግንኙነት ያላት ትስስር የስትራቴጂካዊ የሆነ የረጅም ጊዜ ጥቅማችንንና ትልማችንን ታሳቢ ያደረገ ነገር እንደሆነ ላሰምርበት እፈልጋለሁ። ክቡር ጠቅላይ ሚኒስትሩን ጨምሮ ያላሰለሰ ጥረት እያደረጉ የኢትዮጵያ አቋም ምንድነው፣ የኢትዮጵያ ፍላጎት ምንድነው የሚለውን ለዓለም ማስገንዘብ ችለናል። ፍላጎታችን ምንድነው፣ ግባችን ምንድነው የሚለውን ብቻ ሳይሆን ያስገነዘብነው ጥያቄያችን ተገቢ እንደሆነ ፍትሃዊ እንደሆነም ለብዙዎቹ ማስገንዘብ ችለናል። ሕጂ እንታይ ዝብል ዘሎ ሕቶ ናይ ኣብ ደገ ባሕርና ንዓለም ኢሚና ኢና ዘለና። ስለዚ ብኸመይ መንገዲ ኣብ ደገ ባሕሪ ንረክብ እዩ። ቀይሕ ባሕሪ ዝብል እታ ቀይሕ ባሕሪ እኳቶም ኢትዮጵያውያን ፈሊጦም ዝደንቆሩ እዮም ክንብሎም ንኽእል። ግን ቀይሕ ባሕሪ እቲ ወሽመጥ ዓደንን ፈላልዮም ዝጥቀሙላ ይረኣናን። እሱ ድማ ኣካል ናይቲ convince or confuse ዝብል ስትራቴጂ ኢና ንርኢ ዘለና። ኦኬ እንታይ ክገብሩ እዮም ዝፍትኑ ዘለዉ? እዛ ዘረባ እዚኣ ንሶማላውያን ዓብዪ ኣለርት እያ ኮይናቶም ዘላ ልክዕ ከምዚ ቀይሕ መስመር ዝስገሩ ዘሎ። እስኪ ኣብዚ ሓንቲ ሪፖርት ብቢቢሲ ዝተዋሃበት ነይራ ናይ ሶማላውያን ሪኣክት ድማ ከርየኩም። እዚ ሕዝቢ ካልአይቲ ትስራዕ ኢትዮጵያ ብዘይካ ምስ ዩጋንዳ ምስ ኩለን ሃገራት ቀርና ኣፍሪቃ ብዶብ ትራኸብ ብፍላይ ምስ ሶማልያ ዘለዋ ዶባት እቲ ዝነውሐ እዩ። እንተኾነ ኣብቲ ዞባ ዓበይቲ ምዕባለታት ወይ ቅልውላዋት ኣብ ዝፍጠርሉ መብዛሕትኡ እዋን ሰቕታኣ ክትመርፅ ትረአ። ኣብ ዝሓለፈ ሰሙን እስራኤል ነታ ናፅነታ ባዕላ ብምእዋጅ ርእሰ ምምሕዳር መስሪታ ክትኸይድ ዝፀንሐት ሶማሊላንድ ከም ናፃን ልኡላዊትን ሃገር ኣፍልጦ ምስ ሃበት ሰቕታ ኣዲስ ኣበባ ኣቓልቦ ስሒቡሎ። ኤርትራ፣ ጅቡቲ፣ ግብፅን ዝርከበን ብዙሓት ሃገራትን ውድባትን ዓለም ነቲ ብቀዳማይ ሚኒስትር እስራኤል ቤንጃሚን ነታንያሁ ዝተወሰደ ስጉምቲ ዘለዎን ተቃውሞታት ይገልጻ ኣለዋ። ሃገራት ቡልቂ ይኹን ብእኩብ ብዛዕባ እቲ ጉዳይ መርገፅታተን ኣብ ዘፍልጣሉ ዘለዋ እዋን ኣዲስ ኣበባ ግን ሰቕታ መሪፃ ትርከብ። ብወገን መራሕቲ እቲ ሃገር ጥራይ ዘይኮነስ መንግስታዊ ማዕከናት ዜና ኢትዮጵያ እውን ነቲ ዓለም ትዘራርበሉ ዘላ ጉዳይ ሸፈነ ክህቦ ኣይትረኣያን። ቅድሚ 2 ዓመት ኢትዮጵያ ምስ ሶማሊላንድ ንንግዳውን ወተሃደራውን ተጠቃምነት ኣፍ ደገ ባሕሪ ዝምልከት ስምምዕ ምፍራማ ካብ ሞቃዲሾ ተቃውሞታትን መጠንቀቕታታትን ኣስዒቡ ምንባሩ ይዝከር። ኣነ ቢቢሲ ኣብ ዝሃቦ ሪቶ ጥንታዊ ትርጉም ከም ትመርፅ ትኽእል እያ። ኤርትራ ሕብረት ኣፍሪካ ካብ ኢትዮጵያ
يفلت أبي كالتفو أسر إسرائيل تسعبو حبرة أفريقيا كاب إثيوبيا ناب جبتي ويدو أفريقيا كجعز قلبات قرب يبل إتي إيرتراوي دبلوماسي نبر إثيوبيا أمريكان حبرات إمارات عربن كوسدون زغل أمريكا متصباي مريس أكتخون كم تخلون زراس الله سيمت اتصال ساي مغنيات زواوي رقحيو نتي جبتي سعود عربن إيرتران كفترو زغل لفنتي بمسقا زوسلو ناي سقطها سقومتي كخون كم زغل زراس الله سيملكت كلمة حزي بسنكتي مستارسة محدار زفرمتو سممة مس مقاديش وتفتيرو زنبرة متفنان اوكي هجي انتاي كريكم دليل لغم مسيلكم مجمريا أبي أحمد بزحات سومالاويان كم زت متوازلو وي وكيلاتاتنا سوماليا كم زري وزلو أبي أحمد أفلط أكهب كم زغل كالكوليت يقبر كم زلو ترايز نقر مغنياتو درو نت إسرائيل زقبرتو ملسب زي مهابو دقيفو خم زلو يزنقر مغنياتو إسرائيل حد لولا ونتن قزاتو حد نتن سوماليا زدفر سقون تقيران تلا كميو نسفتين واسل زنبري اتا نزق يقايز بالحقرات نمس أنا اسمعينين إثيوبيا منبرنا حبرة أفريقيا دما كابتون قداموت كخونن زلو تكبارن تقاومنا تدسمعت كالني إيقادون كمو سلازي زون كليتيوم تكالات مس إثيوبيا بغربة تسرعو نتي وسانة ناي إسرائيل كنصقوا خلو إثيوبيا صغير لو كمر ما كينيا بفلاي يدبلو زلو روتو مس إماراتي زرارب كم زلون كندي جنزب تبوني يمثل يدبلو سبعتون علو كن إثيوبيا زيادة واقع كخفلاي كينيا كون أبو إثيوبيا جن إزو دايزي إزو سانزي بزح واقع كخفلا خمسة خليهم تنبرو نا كينيا نجزيو قريبنا نا إثيوبيا كون كلو مجمريا إثيوبيا نبعلا تمساسال حتو كل على اللازخل حجر سلزخونت نازي نجرزي دحر أتياتو صباح نجو نعات جمتي لكم أزخلي سلازي ولا كوا نجزيو بحرن دلنا دو قالوا ولا كم زي عبيت بروباغانديستس نا عبي زخونو وي ناي بلصقنا زخونو إثيوبيا أنت تتنققت عشاء زبل دمسي كسمعو سيري يلو مغنياتو إذا قد دايزيا مجمريا there was this debate حنت debate كوكمي مغنياتو كابين العالي زيادة نعات قلت أخوي ناس لا تسمعتني just give me a second سلمتها أبي تغرقي رقم زلو بزيا كلتا argument كوكمي دحريو نا إسرائيل صوت هذا ما كان رينا كلاي إثيوبيا بقطتها وسان إسرائيل أو سوماليلاند زحزت بوزيشن تتقايمة انت مالتي ترجمو من سوماليلاند تبقى اسلام مالتي من سوماليلاند تبقى ايسا مالت مش جبتي زغونه ነገር ተፈጢሩ ወይ ካ ጅቡቲ ብተርዮ አሳላልፋ አንፃር ኢትዮጵያ ተኮይና ኢትዮጵያ ተቀለለ መውጪ ሞቶ ይብላን ማለት ታይ አሜሪካ ዘላ ኢትዮጵያ ሻፍ هذه ስኽ እዩ بعويل أفليطون تهيبا إيوها عويل أفليطون تهيبا بتعامل خبيد عنده كاب قراءة عدتات كمتعيو تيزنيو وترخ قادة دي مالتي حدث كلا بعلو وشتاوي خناتاتنا إثيوبيا ناي لولا تحطو زول لو عدد هزبتات مقصقصات له حدا ناي سومالتنا يقبر دهر حي زلو مالتي ناي تግራዩን كاليو كالتون كله يوم زي أبصمنا أنا سومالان بقلي أفلوت أمها كوشتاون قدامون استجمع مالوا إثيوبيا أو كم زعانة من كرقر كتأتو جدًا سلزغنا مالتيو سلزي بزي درجة زي إثيوبيا سويلا أسكت أزل لايل كأخذتو كتوصل تخل بقلي زي بولتلو نبي تزنبل تلكاني تي سوخا نبي يوصل تلكان نقول أفلوت أي زنبل تقاومس قليل يخلني مالتي ناب سوق مالا ناب أفلوتو محاب يزوس بتم زول قام غنيان جنتاي مريتا لاوزي بو انت قتيلا مالتي سوق تيلا كما تازخ زنبره فقط تتصاو خابي كاوسومان فقط تتصاو مالتي كاوسومان زمصا تتصاو ኢትዮጵያ خبيد كوني مخنياتو ሶማላውያን ነው ኢትዮጵያ ያለው ፍርድ አንደላሃት የሶማል ክልል ሶማል ዝባል ማለት ነው ሶ በአንፈት ምብራቅ ቦቱ ዳይሬክሽን ሶ ኢትዮጵያ በጣም ተቃላዕትያ ንጸታ ንክስታይ ወሕስና በጣም ተቃላዕነታ ዝዓበ ስለዚህ ሶ ስለዝበለት
እንታይ ክትብላ ትኽእል ሶማል ሱብ ክትብል የብልክን ድጋፍ ክኽተ ኤግዛክትሊ ከም ትሪእዎ ዘለኹም ብዙሓት ሶማላውያን ይፅሕፉ ኣለዉ ንሳቶም ድማ እንታይ እዮም ዝብሉ ዘለዉ እዚ ኢትዮጵያ ተኸተሎ ደላ መንገዲ ንኢትዮጵያ ዝለዓለ ሓደጋ እዩ ምክንያቱ ሕብረት ኣፍሪካ መትከላት ናቱ እዩ ኣብ መደበር ናይ ሕብረት ኣፍሪካ ዝኾነት ናይ ሕብረት ኣፍሪካ ቻርተር ናይ ዩናይትድ ኔሽንስ ቻርተር ንክፈርስ ትድግፍ እንድሕር ኮይና ስለምንታይ ምክንያት እዩ እቲ ሕብረት ኣፍሪካ ኣብኡ ዝኸውን ኣብ ልዕሊኡ ድማ እቶም ክልል ሶማል ኣብ ኢትዮጵያ ዘለዉ ናይ ነዊሕ ሕልምናቶም ካብ ኢትዮጵያ ንምግንፃል እዩ ስለዚ ንሶማልያ ከም ሃገር ምናልባት ሃገር እቲ መቃዲሾ ዘሎ ስርዓት ንምፍራስ ተደይኮይኑ እቲ ዝቕፅል ኩነታት ኣዝዩ ከቢድ ይኸውን ምክንያቱ ኢትዮጵያ ንሶማሊላንድ ኣፍልጦ መሃብ ማለት እሞኻ ንእስራኤል ክድግፍ ኢልካ ምዃን ማለት ምስ ቱርክ እውን ብቐጥታ ኣንፃር ምስ ግብፂ እውን ብቐጥታ ኣንፃር እዩ ዝገብረካ እንታይ ዝብሉ ዘለዉ ሕጂ ኣብይ ኣሕመድ ዝመርሓ ኢትዮጵያ ዲስታቢላይዘር ዝብል ሽም ተዋሂብዋ ዘሎ ፀረ ርግኣት ዝኾነት ዝብል ዘሎ ሳጓናታ ዝለዓለ ደረጃ ክወሃባ ስለ ዝኾነ ኣብ ዝኾነ ይኹን ማዕከል ናይ ዓለም ተሰማዓነት ናታ ድረወዲቑ ኣሎ መሊሱ ነታሕቲ ክወርድ እዩ ስለዚ ኣብይ ኣሕመድ ኣብ ክልተ መንቀራቕሮ ከም ዘሎ እዩ ዝንገር ዘሎ ካብዚ ናበይ ይኸይድ ድማ ናይ ብዙሓት ተዓዘብቲ ናይቲ ዞባ ብቐረባ ዝከታተልዎ ዘሎ ጉዳይ እዩ ኣብ መወዳእታ ውሳነ ናቱ እንታይ ክኸውን እዩ ውውልሲ ስለዚ ኢትዮጵያ ብዙሓት ሙስሊም እዩ ዘለዋ ክሳብ 60 ሚልዮን ዝኸውን ሙስሊም ኣለዋ እዩ ዝብል ዘሎ ስለዚ ሙስሊም ድማ እስራኤል ኣብ ቀዛ ትገብሮ ዘላ ስለ ድርዩ ዘለዉ ኣብ ሶማልያ መፅያ እንታይ ክትገብር ከም ትኽእል ንመን ክትሓርም ከም ትኽእል ስለ ድርዩ ዘለዉ እቲ ራዲካላይዜሽን ናቶም ንሱ እውን ንባዕሉ ናብ ኩንነት ክቕየር ከም ዝኽእል እዩ ዝነግር ዘሎ ኢትዮጵያ ኣብ ብዙሕ ሽግራት ስለ ዘለዋ ሶማልያ ነዚ ነገር እዚ ንኢትዮጵያ ንምፍራስ ከምቲ ብመንገዲ ሱዳን ግብፂ ትመፅእ ኣላ እሞ ከተፈራርሰናን ዕንወት ከተወርደልናን ትኽእል እያ ዝብልዎ ዘሎ ብመንገዲ ሶማል ድማ እቲ ከምኡ ዓይነት ሓይሊ ክሕይል ከም ዝኽእል እዮም ዝነግሩ ዘለዉ ካልእ ምስ ጎረባብቶም ከቢድ ሽግር ከጋጥሞም ከም ዝኽእል እዩ ዝንገር ዘሎ መጀመርያ listen to this international media labels this as an attempt to destabilize the Horn of Africa and really distract from Gaza. Expand on that. Actually, this final recognition from Israel, it has a number of effects, both in the case of the Horn of Africa and then for the broader region and even for global politics. So on the one hand, while recognizing Somaliland as an independent country, Benjamin Netanyahu found an escape for his failure in domestic politics and also in his military operation in Gaza. But now he created his own success story. Right now, in a time when Israel is all alone in the global politics, even its relations with the United States sometimes tend to be shaky. Now he is trying to carve out a totally new ally from scratch. So from the Turkish perspective, that is not about Israel, that is not about Somaliland. It's more about Somalia as a whole. Because Turkey has invested heavily in the integrity of Somalia and its economic development. Exactly. ከም ትሪእዎ ዘለኹም እንታይ እዚ ገይም እዚ ብፍላይ ሚድያ ናይ ቱርኪ ከምኡ ድማ ምስ ቀጠር ዝተሓሓዝ አልጀዚራ ካልኦት ሚድያታት ኣግሬሲቭሊ ነዚ ዞባና ካቨሬጅ ክብዎ ጀሚሮም ኣለዉ እዚ ድማ ፅቡቅ እዩ ኤርትራ ኣብዚ ጉዳይ እዚ ፅቡቅ ሽም ክትረክብ እያ ወይ እውን እቲ ብሕማቅ ትጥቀሶ ዝነበረት ክእለ እዩ ስለዚ ንኤርትራ ኣተኩሮ ናይ ሚድያ ኣብዚ ሕጂ ዘለናዮ መድረክ ንቀርኒ ኣፍሪካ ክመፅእ ከሎ ንፅቡቅ እዩ እንታይ ዝብል ዘሎ እዚ እስራኤል ትገብሮ ዘላ ብዙሕ ዕላማታት እዩ ነትንያሁ ናብዚ ቦታ ዝመፅእ ዘሎ መጀመርያ ንዓለምና ዲስትራክት ካብቲ ንሱ ኣብ ቀዛ ዝገብሮ ዘሎ ብዙሕ ተሓታትነትን ብዙሕ ሕቶታት ዘልዕል ዘሎ ነቲ ዶናልድ ትራምፕ ዝገበሮ ናይ ሰላም ምቁራፅ ናይ ተኽስን ገለመለን ዝበሎ ንዕኡ እንኳላ ይጥሕሶ ስለ ዘሎ መህደሚ ኣክንዳ ውጥራይ ዝጥምቱ ናብ ሱዳን ክጥምቱ ናብ ሶማሊላንድ ዝብል ካልእ ኣጀንዳ ትፈጥረሉ ንዓለም ብዛዕባ ክትዛረብ ስለ ዝደሊ እዩ ካብኡ ቀፂሉ ቀጥታ ትርኩ ነዚ ነገር እዚ ንዓዓ ከጥቅዕ ኢሉ ይመፅእ ከም ዘሎ ይተረዲዎም ዘሎ ቅድሚ ነዛ ስጉምቲ እዚኣ ምውሳዱ ቤንያሚን ነተንያሁ እንታይ ገይሩ ነይሩ ምስ ግሪክን ሳይፕረስን ኮይኑ ሓደ ኪዳን እስራኤል ሳይፕረስ ቱርኪ ነው ግሪክ ብሓደ ኮይነን ሓደ ወታደራዊ ዲፈንስ ዲል ገይረን ነይረን እዚ ከዓ ንቱርኪ ንምቕርቃር እዩ ኣብ ሱርያ ዲስታቢላይዝ ንሱርያ ዝገብር ሓይሊ ፋንድ ይገብር ከም ዘሎ እስራኤል ምስ ኢማራት ኮይኑ ዝንገር ዘሎ ስለዚ ኣብ ሊብያ ተመሳሳሊ ንርኢ ኣለና ሕጂ ድማ ኣብ ሶማልያ ቱርኪ ብዙሕ ኢንቨስትመንት ገይራ ሶማልያ ሓያል ሃገር ክትከውን ርግእቲ ሃገር ክትከውን እዮም ዝደልዩ ምክንያቱ ርግእትን ሕብርትን ሃገርቲ ኮይና ዕዳጋ ሰፊሕ ስለ ዝኸውን ነቲ ገይሮሞ ዘለዎ ኢንቨስትመንት ድማ ውፅኢት ኣለዎ መቃደሾ ጥራይ ክሕዙ ይደልዩ እዮም ስለዚ እዚ ሕጂ ዝግበር ዘሎ ብእስራኤል ቀጥታዊ መጥቃዕቲ ነቲ ቱርኪ ክትገብሮ ትደሊ ፅዒራቶ ዘላ ቢልዮንስ ኢንቨስት ገይራትሉ ዘላ ውፅኢት ናቱ ዚሮ ንክኸውን ዝገብር ኩነታት ኢና ንርኢ ዘለና ስለዚ እዚ ገይም እዚ
ከቢድን ሓደገኛን ጌም ከም ዝኾነ እስራኤል ድማ ዲስታቢላይዝ ነቲ ዞባቲ ንምርግጋእ ዘይኮነ ንምብልሻው ትመጽእ ከም ዘላን ኣብ ሓደ ቦታ ድማ ነዚ ቦታ እዚ ብምቁፅጻር ብብዙሕ መንገዲ ኣብቲ ናይ ዞባዊ ፖለቲካ ንክትፃወት ዕድል ክባ ከም ዝኽእል ሓንቲ ስእሊ ላብ ዝያደ ዝርዋ ዘለው እዚኣ ንሪኣ ዘለና ስእሊ ሲ ከምዚ ክትከውን ትኽእል እያ እዮም ዝብሉ ዘለው ናይ እስራኤልን ናይ ኢማራትን ኣካይዳ ንሱዳን ከመይ ገይሩ በሊዕዋ ኣሎ ብኤርትራን ኢትዮጵያ ኦልሬዲ ኣትዮም ኣለው እቲ ምንቅስቃሳት ናቶም ክትሪኦ ከለካ ካበይ ናበይ ይንቀሳቀሱ ከም ዘለው ዘርኢ ምልክት እዮም ዝብሉ ዘለው ስለዚ it's going to be a very very weird situation ከም ትሪእዎ ዘለኹም እቲ ምንቅስቃሳት ንኤርትራ ከመይ ኢሉ ረጋጊፅዋ ይኸይድ ኣሎ ኣብ ኤርትራ ግን ቤዝ ከም ዘይብሎም ብልዕልያም ብጥቃዓን ይሓልፉ ከም ዘለው እዩ ዘርኢ ዘሎ ስለዚ this is going to be another very difficult situation እንኳላይ ንኤርትራ ማለት እዩ ብቐረባ ምክትታል ዘድልዮ ጉዳይ ክኸውን ግን ያ ብርግፅ እስራኤል ኣብዚ ቦታ እዚ ድሮ መፅያ ከም ዘላ ዝገልጽ ሓበሬታ እውን ኣሎ ስምዕዎም ብሕጂ ኮነትን ክትመጽእ መፅያ ዘላ እዮም ዝብሉ ዘለው of Somaliland. I'm shocked to listen to the outrageous comments from the Israeli representative. The Berbera Dagger, Israel's secret Red Sea base, is officially live. You've heard the headlines. Israel has officially recognized Somaliland as a sovereign nation, the first UN member state to ever do so. But what they didn't tell you, what the official press releases from Hargeisa and Tel Aviv left out, is the massive, high-tech fortress that's already standing in Berbera. The secret is out, the concrete is dry, and the Berbera military base isn't just a project for the future. So እንታይ እዮም ዝብሉ ዘለው ኣብዚ እስራኤል ንሶማሊላንድ ኣፍልጦ ሂባታ ደኣዩ ዝበሃል ዘሎ እምበር ኣቐዲማ ግን ወተሃደራዊ ቤዝ ኣብቲ በርበራ ዝበሃል ተሰሪሑ ከም ዝነበረን እቲ ወተሃደራዊ ቤዝ ድማ ክስራሕ ከሎ ኢማራት እያ ሰሪሓቶ ንኣሜሪካ ከተካርዮ ትደሊ ከም ዝነበረት ንኣሜሪካ ወተሃደራዊ እዚ ናይ ኣፍሪኮም ካብ ጅቡቲ መፅኡ ርኢዎም ተዘራሪቡ ከም ዝነበረን ይዝከር ስለዚ ነቲ ጉዳይቲ እስራኤል ሒዛቶ ከም ዘላ እስራኤል ድማ ሓደ ዓብዪ ወተሃደራዊ ቤዝ ጌራ ከም ዘላ እዩ ዝንገር ዘሎ ስለዚ what we are witnessing right now is a very very tricky situation እዚ situation እዚ ድማ ንብዙሕ ዞባዊ ኩነታት ዓብዪ ፅልዋ ክፈጥር ዝኽእል ምዃኑ እዩ ዝንገር ዘሎ ነተንያሁ ዝኾነ ይኹን መንገዲ ናብ ዞባና ዘምፅኦ ዘሎ ፍሉይ ናይ ቁጠባዊ ሽርክነትን ረብሓን ተራእይዎ ዘይኮነ ንሰኪሪቲ ናቱን ነቲ ወተሃደራዊ ቅልፅምናቱን ምዝርጋሕ ክጠቕመ ዘበለ እዩ ዝገብር ዘሎ ንሑቲ ክሃርም ድዩ ንኻልእ ክቋፀር ድዩ is going to be a very very dangerous situation እቲ ናይ እስራኤል that's why ድማ ዓለም ምሉእ ነዚ ናይ እስራኤል ኣካይዳ ብተሪሩ ትቃወሞ ዘላ ስለምንታይ ብፍላይ ሃገራት እስላም ሃገራት ዓረብ ተመክሮ ዝገብርዎ እንተለዋ እስራኤል ትመፁ ቦታ ነቲ ከባቢ ሓደጋ ዳ እምበር ፅቡቕ ነገር ፈጢሩ ይፈልጥን እዩ እቲ ሓደገኛነት ድማ ብዘይሱ ይኸይድ ነይሩ ሕጂ ናብ ዝላዕለ ደረጃ ናይ ሓደጋ ኢና ንርኢ ዘለና ባት ንሕና ከም ኤርትራውያን ክንፀልዎ ንኽእል ነገር የለን ኣብ የመን ዘሎ ኩነታት ምናልባት ስዑድያ ትገብሮ ዘላ ኢማራት ናብዚ እስራኤል ናብዚ ቦታ እዚ ምስ መፀት ንሑቲ ይሃርም ኣለኹ ኢላ ነቲ ስዑድያ ትድግፎ ሓይሊ ዝኾነ ይኹን ምንቅስቃሳት ክገብር ከሎ እስራኤል እንታይ ክትገብር ከም ትኽእል ድማ ግምት ኣሎ ስለዚ ንሪኦ ዘለና ኩነታት ክብድ ዝበለ ክኸውን ከም ዝኽእል መልእኽቲ ናይ ፕሬዚደንት ኢሳያስ እውን ክንሪኦ ኢና ምክንያቱ ምስ ዝተሓሓዝ መልእኽቲ ሰዲድሎ ፕሬዚደንት ሃገር ኤርትራ ካብዚ ዝብገስ ምዃኑ ኢና ንርኢ ዘለና ናው እዚ ከምዚ ኢሉ እናሃለዎ ከሎ ክልተ ሰለስተ ኣገባባት ክንርኢ ኢና እዚ ዘጋጥም ዘሎ ኩነታት ንሶማልያ ከምዚ ይብላሎ እዚ ከምዚ ይብላሎ ክበሃል ከሎ ሓደ ካብቲ ኩሉ ሰብ ክግንዘቦ ዘለዎ ጅቡቲ ኣብ ዩናይትድ ኔሽንስ ዝበለቶ ስምዑ ጅቡቲ ከም ኣገዳሲት ፊቸር እናኾነት ትመፅእ ዘላ ኣብዚ ጉዳይ እዚ መጀመርያ ኢትዮጵያውያን ዝብልዎ ዘለዎ መስምዑ ከነተሓዘልኩም ኢና በዚ ብናይ ኢትዮጵያ ሚድያ ክንጅምር ጦር መርከቦች ኢትዮጵያ ላይ ያነጣጠረ ከበባ የግብጽ ጦር መርከቦች ኢትዮጵያ ላይ ያነጣጠረ ከበባ ለማድረግ መንቀሳቀሳቸው እስራኤል ለሶማሊላንድ ዕውቅና መስጠቷን ተከትሎ የግብጽ ፕሬዝዳንት አብዱል ፈታህ አልሲሲ ኢትዮጵያን በወታደራዊ ኃይል ለመክበብ የቀይ ባህርን ቀጠና እያስታጠቁ መሆኑን ሚድል ኢስት ፎረም አስነብቧል። የሚድል ኢስት ፎረም ባልደረባ የሆኑት አሚን አዩብ ትላንት ባወጡት የትንታኔ ጽሑፍ ካይሮ ከአረብ ሊግ የዲፕሎማሲ ጩኸት በስተጀርባ ከኤርትራና ከጅቡቲ ጋር ወታደራዊ ስምምነቶችን በድብቅ እየፈረመች መሆኑን አጋልጠዋል። እንደ ተንታኙ ገለጻ ግብጽ በኤርትራ የሚገኘውን አሰብ ወደብና በጅቡቲ የሚገኘውን ዶራሌ ወደብ የጦር መርከቦቿን ለማስፈርና ወታደሮቿን ለማንቀሳቀስ የሚያስችላትን ስምምነት አግኝታለች። በቅርቡ የግብጽ ምክትል ጠቅላይ ሚኒስትር ካሚል አልዋዚር ወደ ጅቡቲ ያደረጉት ጉዞም የግብጽ ጦር
كم تريو دلهم زي زبلو وزلو يوم كم نريو جبتي أفت كبابتي متيا كم زلا أب إيرتران أب جبتن متيا كم زلا يزنقر زلو توسيد دما أتي مخنيات دما من البات إسرائيل تقبرو زلا أقدمهم سلا حبريتا بس إيوان كتبل تخليها أنت دينير وامجن نزم مجد أمو ني إثيوبيا كونتين خجبرو أب إيرتران جبتن كعتو مخانم زنقر تصنيعو إذن إسرائيل متتتاو نجبسي اتزعبي يسقاتيو تزعبي سلازي جبسي نتتقبرو زلا مور أجريسيف لنخسرحو مس السعودية بقربة كتشارارخيا مس تركي بقربة بحدا كسرحو كفتنيا درو بحدا يمسرحو زلا أبو داينا السودان أبو داينا ليبيا وين مس تركي بليونس نقدخن قبرين هيلهم أب عامة أبيلو ناي تركو مراحين أب جبس متينيرو ناي جبس دما دحري توسن زين أب تركو خيدنيرو أبتو قداي تدمان قداي سودان سومالن بحدا كنسرح لينا لهم تزاريبهم نيرهم سلازي إذا كنتات زي نزيان حيلتات تركي جبسي سعودية قطر بفلايزن 4 هجرات بحدا زماكله كنتاتي زفتر زلو again كابزو كله هذا أبي ربحات ركب زل هجرون كتكون تخلون إيرترايا سلامتاي قدم كمزة عينة أتوكرون كمزة عينة أجاتات تركب زي نبرد هجر أبزي وانزي بسن كتاب كبابينا زفتر زلو كنتات إيرترا مور أدفانتجز كتركبيها مور ليفرج كتركبيها مهنياتو مس إيرترا مسرح أزيا قداس كونسل زغوني كل زنريو زلنا دقيمنا كنريو خلنا بحدا معدبي دمسالنا قبسي ناتا زلوا كايدا بالتعمي كتكالاتفن زعابي يسرح كسرح كتكالالوا درومز جبتو تبلو زلا تقبرو زلا مس إيرترا كوم عينة شركنات براكتيكال زغوني شركنات أب عسب كم دما أب كالي جما جنب بحرنا إيرترا كنري تمنيتنايو سلامتايو ناي جبس حيلي ويناي وص حيل سلندلي كون انتايدا وقورا وقس لزين دلي إثيوبيا حلمنا أتومنا بإيرترا مخانو بتدقاقا من الجيرومنا له كيبل وون فلطو نجري سلازي مس جبسي شركنا مقبار مس السعودية أب حجز لنا يا مدرخ كينا هنري خلنا يتزبالت أمارات سقونا الناس خلن إذا حجز لنا مدرخ تريت تكيمنا له دما واقع كفل الناس خلي سلازي إسرائيل شدشن حدا رجس أنيا زخونة ديل ناي سكيورتي كم دما نايكو طبعا شركنا تنون مزوعة هايسكا إيرترا كسر حلو زلوايا and why are we saying that because listen to this አፈወርቅ ወደ አንተ ልመለስና እንግዲህ የኤርትራ መንግስት በተደጋጋሚ ጊዜ የወደቦቹን ለተለያዩ ሀገራት በመስጠት ይታወቃል። እንደሚመሰረተው ጓደኝነት ነው ለ99 ዓመት ይላል። በአንድና በሁለት ዓመታት ያባረረና ሌላ እየተካ ሲቆይ የቆየበትን ሂደት እናስታውሳለን። አሁን የሚነክፋቸው ሀገራት በሀገሩ ላይ አንድ ጊዜ የሆነ ጊዜ ላይ ወደብ ተከራይተው ወይም ደግሞ በሊዝ የያዙ ሀገራት ናቸው። አሁን እንታይ ዝብል ዘሎ ኩሉ ግዜ ተዘረባናቶም ኤርትራ እንተዘይእትዮም ቀመም ስለዘይብሉ ረኣይ ስለዘይብሉ ዝግደሰሉ ስለዘየለ ኤርትራ ኣብ ዘይምልከታ ቦታታት ኣብ ዝኾነ ይኹን ከምዚ መረቕ ናይ ደርሆ መረቕ ጅዳድ ንብሎ ነርና ከምኡ ዓይነት ኣብ ፀብሒት እትዎም ዘፀብቆ ከምኡ እዩ ኤርትራ ናታቶም ሕጂ ኤርትራ ኣብ ደገ ባሕር ናታ ምስ ደለየቶ ትሰርሓሉ እዩ የስ ትሰርሓሉ እንታይ ክንገብረ ና ወደብ ኣምላኽ ዝሃበና ፀጋ ክንጥቀመሉ ይብና مش زربحنا جزء ني حجراو ربحنا دحنتنا حدقة كسب زيت وي بس قالت كنسرح سقمي بنا أبين فلتو نزي مجمرة كم ساقمين جمرنا إذا أنا هذا ناي 3 عامات نيرترا كل عينة سمن زورة حجر مساقاتكم أفضل بحرنا نخدكم أفكينا لكم هنا بس بلش conditions so بس كلام مسرح سقمي يكون أنا بيرترا ترى زت أمامك هون الله تمسانا سرح نشتي حجر يا وعود زبي قليلو كالو جيمكس أو زفتن دحرقينو هذا منقسي نزل نجارات قلتي في زفلطة راين تايجن زت أمام كنتات كفتر خلاله حنتك عبتاز بالوازلو زمت كم قدي في الناك خيط بخش ما يكون النعنا زت أمام كنتات كنفتر كنكلها لنا مهنياتو مسكتر كنسرع فتينا هنا أي تردادني بال مسعودية وانت فتينو نيريو مس إسرائيل وانت فتينو نيريو أو سكيورتي بلا لون بطبع أتليست تفتينو نيريو إذا حجت زاربلو زلوا دماني إمارات بعسب متيو وتدرى بيز جيرو أبكيناتنا يمن تساتفي إذا زك حد نجرا يكون أنت خوني إمارات كالو جاي مسكت أو سلة فتنة سير ترى دما بحد أخوي نخسر سلة زي ده ليه نمن تايد ما نيرترا زيادة قبلت على سلة زمرته دخون قلنا نيرترا ويون إيرترا بقدام بخالن كويناتو زلات أقام سلة زرز نبرة كمز مزاي فتين إتمنى سابي إيرترا زلوا دما زلوا كنتات ريو حجي حماق سلو زلوه لحان يبلسوا لي قبل كايدا لينسو هنا
ولا ناي جنزب صقمن ناي كال حصرتات تلنا ديغنت لنا هاجرنا ገጅፍ ዋጋ ከፊልና ዘምፀና ስለዝኾና እቲ ግዝያዊ መፀገም ነቲ ዘይ ንግዝያዊ ፀገም ክንፈትሕ ክንብል ናይ ሓዋሩ ሽግር ክንፈጥር ኣይንደልና በመባል ንመራት ዘይሕሰብ ዝመስል ዝነበረ ሰጊጓ ስለዝኾነ ተመሊሳ ኣብ መንገዲ ኢትዮጵያን ካልን ጌራ ክትምለስ ፍትናላ ይብሉሎ እታ ካልአይቱ ሕቶናቶም ናብ ጅቡቲ ያትኸይት ስምዋ ግብፅን የተጣራበት ሁኔታን እየተመለከትን ነው። ነገር ግን የማስታወቂያ ሚኒስትሩ የማነ ገብረ መስቀል ወጥተው ከግብፅ ጋር ያደረግነው ስምምነት የለውም ብለዋል። ከዛ በተጨማሪ ደግሞ አሁን የኢትዮጵያ የመውጫ በር የሆነውን ጅቡቲ ላይ የመስፈር እቅድ አምጥቷል እያሳዩ ነው። ያንን አይነት እንቅስቃሴ እያሳዩ ነው። ኦፍ ኮርስ ጅቡቲ ለረጅም ጊዜ የግብፅን ኦፈርና ጥያቄ ሪጀክት ስታደርገው መቆየታ ይታወቃል። አንደኛ አሁን ለምን በዚህ ያክል መጠን ግብጾች ገፍተው መጡ? በጅቡቲ፣ በሶማሊያ፣ በኤርትራ ያላቸውን ፕሬዘንስ ምን ይመስላል የሚለው እጂ ከም ትሪእዎ ዘለኹም እዛ ሕቶ እዚኣ ሓንቲ ከመይ ኤርትራዊ ቁሩብ ቃንዛ ትገብረልካ ሕቶ እንታይ ግብፂ ሲ ናብ ኤርትራ ናብ ጅቡቲ ናብ ሶማልያን መፅያ ሓቲታ እዮም ዝብሉ ዘለው ኣብ ጅቡቲ ሕራይ ተባሂሎም ሽርክነት ጀሚሮም ኣለው። ኣብ ሶማልያ እውን ሽርክነት ጀሚሮም ኣለው። ኤርትራ ግን ሕራይ ኣይበለትን ይብሉ ኣለው። ኢትዮጵያውያን ከንታይ ይብሉ እስኪ ይሕጎሱ ኣለው። ሕርር ትብል እኮ ሓደ ግዜ ሕርር ኢኻ ትብል ይሕጎሱ ዋይ ኤርትራ ምስ ካልኣይ ተሓባበርን እያ ከምኡ ዝብል መንፈስ ኣለዎም ኣብ ርእሶም ከም ኤርትራዊ it hurts me so much እዚ ክሰምዕ ከለዎ ንፀላኢና ዝሕጉስ ዓይነት ዘረባ ኤርትራ ስለዘይ ትሻርክ ምስ ካልእ ንዓና ቤላ እዮም ዝብሉ ዘለው። ኤርትራ ሽርክነት ክገብር ዓቕሚ የብላን፣ ኤርትራ ንሽርክነት ዝኸውን ድልውነት የብላን ዝብል ኣተሓሳስባ ኣብቲ ናይ ኢትዮጵያውያን ኢሊት ኣብ ሓንጎሎም ዝሰፈረ እዩ። ክንደይ ግዜ ተዛሪቦምና እኮ እዮም ኤርትራ እኮ ባዕሎም እዮም ዝመቱልና ዘለው ዝኾነ ይኹን ሓያል ሴኪሪቲ ሓያል ቁጠባ ከመንጭው ዝኽእል ሽርክነት ክገብሩ ስለዘይከኣሉ ተቐባልነት የብሎምን። ስለዚ ምስ ግዜ እቲ መርሕነት ዘሎ ሕጊ ተፈጥሮ ኮይኑ ክኸይድ እዩ። ዝኾነ ይኹን መሻርክቲ ስለዘይብሎም ኣብቲ ክፍጠር ዝኽእል ሃግዋፍ ቤላ ጌርና ክንፃወት ንኽእል ኢና። ክንደይ ግዜ ኣብ ቲቪ መፅኦም ከም እዮም ዝብሉ ኤርትራ ነዚ እናሰምዐት ስለምንታይ ውሳነ ክትገብር ዘይትኽእል ከም ሓደ ዜጋ ናይ ኤርትራ ዝስማዓና ቃንዛ ከማይ እንድሕር ኮይንኩም ቃንዛ ይስማዓኩም ግን ኣብ 2026 ክቕየር ድማ ተስፋ ንገብር። እዚ ብፍላይ ምስ ግብፂ ዝበሃል ዘሎ ምስ ዑድያ ዝበሃል ዘሎ እዚ እንተዘይሰሊጡ ማለት እዩ እንተደይ ተገይሩ ዲል መይቢ ኣነ ባዕለይ ኣብ ስጋት ክስማዓኒ እዩ። ኤርትራ ሓዲ ከምቲ ስለዝኾነት ኣይኮነትን እንታይዳ ኣብ ከባቢና ካብ ኤርትራ ንላዕሊ ዝዓቢ ገጀፍቲ ሓይልታት ይመፁ ኣለው። ምስ መሻርክትና ምስ ዘዋፅኡና ሽርክነት ክገብር ተዘይክኢልና ፀላእትና ዝበለፀ ዕድል ክረኽቡ እዮም ብዋጋ ናትና ዲልስ ንኽፍፅሙ። ፎር ኤግዛምፕል ኢትዮጵያ ኣብ ተገባሕር ክበኩም እያ ኢላ ምስ ካልኦት ክትሻረክ ክጅምር እያ ነቶም ሱፐር ፓወርስ ንዓይን ተሓጊዝኩምኒ ዘለኹም ክበኩም እየ ክትብሎም ትኽእል እያ። ኣይትብልኒ ኣብይ ኣሕመድ ኣይብልኒ ኢሉ ዝማጎተኒ ሰብ የለን። ስለዚ ኢትዮጵያ መመሊሱ ተወሳኺ ሓገዝ ክረክብ እዩ ብዋጋና ማለት እዩ። ንሕና ዲል እንተጌርና ግን ኤርትራ ዝወድኦቶ ጉዳይ ንዓዓብ ዘርብሕ መንገዲ ዝገበረቶ ንዓታቶም መላገፂ ክኸውን ኣይክእልኒ ወይ እውን ብዋጋና ዲልስ ክግበር ዋላ እውን ጅቡቲ እኮ ጅቡቲ ካባና ላዕሊ ለቨሬጅ ስለዘለዋ ድያ ዝኽእሉ ኢንቨስትመንት ትረክብ ዘላ ካብ ግብፂ ይኹን ካብ ካልእ ግብፂ እኮ ዝያዳ ኤርትራ የተድልያ ምክንያቱ ግብፂ ኣብ ጅቡቲ ኣትያ ዘለዋ ፅልዋ ንእሽተይ እዩ ምስቶም ብዙሓት ኣብኡ ዘለዋ ክትሻረክ ምስ ኤርትራ ግን ዝለዓለ ፀብለልትነት 1000 ኪሎ ሜትር ናይ ቀይ ባሕሪ ካብ ባቤል መንደብ ክሳብ ላዕሊ ክህልዋ እዩ። ብካልእ ድማ ምስ ሱዳን ዶብ ዘለዎ ሃገር ምስ ኢትዮጵያ ዝሰፍሐ ዶብ ዘለዎ ሃገር ኣብ ኢትዮጵያ ክትፃወቶ ትደሊ እንተለዋ ኮይኑ ንኣቢ ፀቕጢ ክትገብሮ ትደሊ ኮይና ጅቡቲ ንእሽተይ ነገር እዩ ዝኸፍተሎም የስ ንእሽተይ ግን ኣገዳሲ እዩ 900 ንግዲ ናይ ኢትዮጵያ ብኡ ስለዝኾነ ግን ብኤርትራ ምምፃእ ግማ ተዛዓበየ ፅልዋ ክህቦም ዝኽእል እዩ። ስለዚ ኤርትራ ግብፂ ንህላውዮም ዘድልዮም ስግኣት ስለዘለዎም ሳና ክሰርሑ ክደልዩ ከለዉ ዋይ ናት ዊ ኣር ሬዲ ነዚ ኩነታት ካፒታላይዝ ክንገብሮ ኤርትራ ነዚኣ ብፍላይ ምስ ግብፅን ስዑድያን ዘሎ ኩነታት ዲል እንተደይ ጌራቶ for me it's going to be very difficult። ብኻልእ ዘራርባ መንእሰይና ኣብ ግንባር ኮይኑ ናይ ኢትዮጵያ ፀፀጊበ ንዝመፀ ክንከላኸል እሳ ጥራይታ ምርጫና ካልእ ምርጫ የብልካ መንእሰይ ኤርትራ ካልእ ምርጫ የብልካ እንድሕሪ ምስ ስዑድያ ይኹን ምስ ግብፂ ይኹን ምስ ካልኦት ዲል ተገይሩ እዛ ሕጂ ዘላታ ኩሉ እዚ መንእሰይ ኣብ ግንባር ኮፍ ኢሉ ክነብር next 30 years and that is not a good thing። ሓና ኤርትራውያን ፅቡቅ ነገር ኣይኮነን። መንእሰያትና ውሑዳት ፅቡቅ ዝተኸፈሉ ፅቡቅ መያ ዘለዎም ወታደራት ክልውና ዳ እምበር ዘዝ ዝተወልደ መንእሰይ ንግንባር እናኸደ ሂወት ዘይብላ ሃገር ክትከውን እሞ ካብኻ ዘዝሃደመ ንደገ ኣብ ፍቆዱ ፍዛሕዛሕ ክብል ኣይንደልና። ስለዚ ኣነ ነዚኣቶም ክዛረቡ ከሎ ብግምጣሉ እየ ዘንብቦ እቲ እሶም ደልይዎ ኣይኮነስ ብግምጣሉ። ስለዚ ኣይ ሆፕ መንግስቲ ኤርትራ ነዚያ ኩነታት እዚያ መፍትሄ እዚኦም ኣይገብረናን ይብላነ መፍትሄ እዚኦም ኣይገብረ በኋላ ሁሉ ነገር ሰከነና
የጨሰው አቧራም እየሰከነ የደፈረሰው ውሃም እየጠራ መረጋጋት ውስጥ ደግሞ ሲመጣ ደግሞ ኢትዮጵያ በተፈጥሮ ሀብቴ መጠቀም የምትለው ነገር ወደ ፊት ለፊት መጣ። በተፈጥሮ ሀብቴ ተጠቅሜ መልማት ሉዓላዊ መብት አለኝ የሚለው ነገር ተገፍቶ ተሄደበት። የኢትዮጵያ የባህር በር ጥያቄና የኢትዮጵያ የህዳሴ ግድብ መጠናቀቅ በራሱ የፈጠረው አዲስ የጂኦፖለቲካል ፖዚሽን አለ። ከግብፅ አንግል ካየነው ግብፅ የግብፅ መንግስት ወይም ደግሞ የግብፅ እንደ ሀገር የጡንቻ መፈርጠም አመላካች ወይ ማሳያ አድርጋ የምታቀርበው ሁለት ነገር፣ አንደኛው የግብፅ መንግስት በቀይ ባህር ላይ ያለው ሙሉ ለሙሉ የበላይነት ወይም ደግሞ በሱና በሱ ጥቅም አስጠባቂዎች ወይም በሱ እልፍኝ አስከልካዮች ቁጥጥር ስር ያለው የባህሩ ክፍል በዛ ላይ ያለውን የበላይነት ማስጠበቅ ይፈልጋል። ሁለተኛው ደግሞ በናይል ወንዝ ላይ ሕጂ እንታይ እዩ ዝበሃል ዘሎ ኣብዚ እዚ ጉዳይ እዚ ሲሪየስሊ ንሳቶም ከም ሓደ ዝዓበየ ኣጀንዳ ናቶም ገይሮም እዮም ዝዋስኡሉ ዝዛረብሉ ዘለው እንታይ እዮም ዝብሉ ዘለው ተመሊስና እንተሪእናዮም ግብፂ ረብሓናታ ፅቡቅ ጌራ ስለትፈልጥ ኣብ ቀይሕ ባሕሪ ዶሚኒያንት ክትከውን እያ ትደሊ ዘላ ዶሚኔት ክገብሮ ንቀይሕ ባሕሪ እያ ትደሊ which is obvious ንግብፂ ዘዋፅኣ ነገር እንተሎ ዶሚኒያንት ፓወር ኮይና ኣብቲ ከባቢ ክትመፅእ እያ ትደሊ ብኒል ዝፈተነቶ ኩሉ ስለዘይሰለጣ ናይ ግድን እያ ኣብ ቀይሕ ባሕሪ ዋላ እውን ኢትዮጵያ ገዲፍካ ቀይሕ ባሕሪ ግብፂ ፅልዋ ክልዋ ትደልያ ዋይ ቢልዮንስ እትወላ ስዊስ ካናል ዝበሃል ዝሰርሕ እኮ ሑቲ ከመይ ገይሮም ኣቋሪፆም እዮም ኣለዉ። ስለዚ ኣብ ደቡባዊ ክፋል ናይ ቀይሕ ባሕሪ ፅልዋ እንተዘይ ሃልይዎም ንበይኑ እቲ ዘለዎም ናይ ስዊስ ካናል ትርጉም ክህልዎ ከም ዘይክል ተረዲዎም ኣሎ። ስለዚ እዚ እንድሕር ኮይኑ እቲ ኩነታት ንሳቶም ብዝተኻእለ መንገዲ ኣብቲ ከባቢቲ ፅልዋ ክህልዎም ይደልዩን ይፅዕሩን እዮም። it's a very obvious thing። ስለዚ ኤርትራ ድማ ኣብ ሓደ ፕራይም ዝኾነ ዞባ ስለዘላ ኤርትራ ከይሓስካ ኣብ ቀይሕ ባሕሪ ፅልዋ ንክህልወካ ከቢድ እዩ። look at this so እትሶም ዛረብዎ ዝፅንሑ እዚኣ ቻርት እዚኣ ናይ ኒል ጉዳይ ትሪእዎ ኣለኹም and then the red sea ብክልቲኡ ኢትዮጵያ ኣብ ክልቲኡ ቻሌንጅ ክንገብሮ ኢና እንደለና ትገይምናትና እዮም ዝብሉ ዘሎ ሰው ኢትዮጵያ ንግብፂ ብክልቲኡ ቻሌንጅ ንጉዳይ ናይ ኒል ኣይንሰምዐን ኢና ማይ ናይ ዓድና ብዓድናይ ድሌትና ክንገብሮ ኢና እዚኣ ንበይና ግን ክልተ ኣይኮነት ምክንያቱ ብባሕሪ ድማ ክዓፁና ይኽእሉ እዮም ዝብል ስጋት ኣሎ ብባሕሪ እንተደይዓፅዮምና ድማ ብሱዳን ክመፁና እዮም ብሶማልያ ክመፁና እዮም ብኤርትራ እንኮላይ ክመፁና እዮም ዝብል ዓፍር ኣሎ that's why ድማ ናብ ዓሰብ ዝብሉ ዘሎ እምበር ዓሰብ ወደብ ረኺባ ኣብይ ኣሕመድ ወደብ ክሰርሕ መሲልኩም ኣይሰርሕን እዩ ቢልዮንስ ዝሓተሱ ብጅቡቲ ክጥቀም ብበርበራ ክጥቀም ሶማሊላንድ እኮ ኢማራት እኮ ኣብ ሶማሊላንድ ኢንቨስት ገይራ ዘላ ኣብ ክጥቀመሉ ኢላ እያ ንኻልእ ኣይኮነን። ስለዚ ኩሉ እዚ ንሪኦ ዘለና እቲ ገይም ኤርትራ ናይ ጂኦፖለቲካዊ ፕራይስ እያ ኣብዚ እዋን እዚ ኤርትራ እታ ዝበለፀት ተባሃጊትን ተደላይትን ሃገር ስለዝኾነት ነዚ ዕድል እዚ ከመይ ጌርና ንሳቶም ዝብሎ ማለት እዩ ንሕና ከመይ ጌርና ንረብሓና ንገብሮ እዮም ዝብሉ ዘለዉ ብግምጣሉ ኤርትራ ድማ ተደላይት ዝኾነትሉ ግዜ ስለዘላ ነዚ ኩነታት ዝክጥቀመሉ ናይ ጅቡቲ ድማ ንዓታቶም እቲ ቀንዲ ሕርብት ዝብሎም ዘሎ እዩ። ጅቡቲ ከመይ ጌራ ዝኩልናትና ረብሓ እናረኸበት ከላ ኣንፃርና ትኸይድ ኣላ ንዓና ከመይ ጌራ ኣብ ጉድጓድ ትእትወና ኣላ ዋይ ንሕና ኣብ ሓደጋ ንክንወድቕ ትቀላጠፍ ኣላ ስለምንታይ ንዓና ኣብ ደንጀር ትእትወና ይብለው። ጅቡቲ ግን እቲ ናይ ሶማሊላንድ ዝግበር ዘሎ ኩነታት እዚ ትሪእዎ ፀናሕኩም ኣንተ በከሪኩም ፀናሕኩም እዚ ኣብ ሶማሊላንድ ዝግበር ዘሎ ንዓታቶም ንሃገራዊ ድሕነቶም እንኮላይ ንቁጠባናቶም ኣገዳሲ እዩ። እዚ ስምዕዎ ኣብዚ ናይ ጅቡቲ መራሒ ኣብ ሴኩሪቲ ካውንስል ዝበሎ This urgent meeting on a matter of profound consequence for international peace and security and for the stability of our region, the whole of Africa. I want to thank ASJ Khalid Ghayari for his briefing. Djibouti fully aligns with the statement by the A3. It also endorses the many important statements by the AU, IGAD, the Arab League, and the OIC, as well as the 21 countries in the region and beyond, have condemned the actions by Israel, which took the unilateral decision to recognize the breakaway region, the so-called Republic of Somaliland. This decision is in direct violation of established international norms and legal principles. These norms are embedded in the founding text of the African Union and its constitutive act, which has a stated objective of defending the sovereignty, territorial integrity, and independence of its member states. Respect for another state's sovereignty and territorial integrity is an essential principle of the UN Charter. ከም ትሪእዎ ዘለኹም ጅቡቲ እንታይ ዝብሎም ዘሎ መጀመርያ ናይ ጅቡቲ መርገፂ ብትክክል ነቲ ሕብረት ኣፍሪካ ዝበሎ ኢጋድ ዝበሎ
አረብ ሊግ ዝበሎ ዩናይትድ ኔሽን ዩሮፒያን ዩኒየን ዝበሎ ካልኦት ኩለን ሃገራት ዝበልኦ ናይ ሉላውነትን ሓድነትን ግዛታዊ ሓድነትን ግዛታዊ ዶብን ናይ ሶማልያ ክኽበር ኣለዎ ንዝብል ንዕና ንድገፍ ዘለና ስለዚ ኣብ ጎኒ ሶማልያ ምዃን ማለት ንዓለም ለኻዊ ሕጊ ምድጋፍ ስለ ዝኾነ ንሃገራት ኣብ ዝበለፀ ፖዚሽን እጂ ኣብ ጎኒ ሶማልያ ክንከውን ከለና ንሶማልያ ስለ ዝፈተና ይኮናኒ ዝብል ጅቡቲ ኮሚያ ትብል ዘላ ንምንታይ ንገብር ኣለና ንሕና ምክንያቱ ኣብ ጎኒ ሕጊ ናይ ዓለም ክንከውን ስለ እንደሊ ዘለና ሕጊ ናይ ዓለም ድማ ንኹልና ዘናብር ስለ ዝኾነ እስራኤል ግን ብትዕቢት ከባቢቲ ካብ ርሑቕ ቦታ መፅያ ነዚ ቦታ እዚ መዋግእን መባእስን ክትገብሮ ስለ ትደሊ ዘላ ትገብሮ ዘላ እዩ ስለዚ ኣብ ጎኒ እስራኤል ደው ዘብል ምክንያት የብልናን እስራኤል ንሶማሊላንድን ኣብ ሶማሊላንድ ትገብሮ ዘላ ድማ ንዞባና ዝለዓለ ሓደጋ እዩ ዝብል ዘሎ ስለዚ ሃገረ ጅቡቲ ንጹር ዝኾነ መርገፂ ሒዛ ገለ ካብተን ብዝቐልጠፈ ሓያል ተቃውሞ ገለገለ ኢትዮጵያውያን እንታይ ክብሉ ሰሚዐ ኣለኹ ክገርመኩም እዛ ጅቡቲ ትበሃል ሃገር ሲ ብክልተ መንገዲ ትሃርመና ኣላ ኢሎም ጅቡቲ ትበሃል ሃገር ንኢትዮጵያ ኣብዚ እዋን እዚ ብክልተ መንገዲ ትሃርመና ኣላ ኢሎም ብኸመይ እስከ ኢሎም ብመራሒ ናይ ጅቡቲ ናይ ኢጋድ ፕሬዚደንት ስለ ዘሎ ብኢጋድ ገይሩ ክሃርመና ጀሚሩ ኣሎ ካልኣይ ድማ ሚኒስትሪ ጉዳያት ወፃኢ ናይ ጅቡቲ ዝነበረ ሕጂ ሚኒስትሪ ሕጂ ሰክረታሪ ጀነራል ናይ ኣፍሪካን ዩኒየን ስለ ዘሎ ድማ ናይ ኣፍሪካን ዩኒየን ድማ ዌፐናይዝ ገይሩ ንረብሓ ናይ ጅቡቲ ኣቐዲሙ ንኢትዮጵያ ብክልተ መንገዲ ጅቡቲ ክትሓስየና ንርኢ ኣለና ክብሉ ተሰሚዖም ኣሎ ስለዚ እዚ ጉዳይ እዚ ምናልባት ከምቲ ንሳቶም ዝብልዎ ዝነበሩ ዘይኮነ ካብቲ ንሳቶም ዝደልይዎ ወፃኢ ይኸይድ ከም ዘሎ ዘርኢ ምልክት ንርኢ ኣለና and at the end of the day ኤርትራ ኣብዚ ጉዳይ እዚ ወላ እኳ ንእስራኤል ንቃውማ ኣይትምፁ ኣይትኸይዱ ናብዚ ኸይዱ ናብዚ ትምፁ እንተደይበለት ብስቕታ ግን ዝለዓለ ረብሓ ትረክብ ዘላ ሃገር ኮይና ወፂኣ ኣላ ኣብዚ ብስቕታ ብዙሕ ነገር ናብትን ከይዘለለት ብስቕታ ዝለዓለ ረብሓ ዝረኸበት ሃገር ኮይና ትወፅእ ኣላ ስለምንታይ እንተኢልና ድማ ኤርትራ ንእሽተይ ስቴትመንት ኣውፅያ እዚ ዝግበር ዘሎ ንዞባና ርግኣትን ሰላምን ክኸሊ እዩ ቻይና ድማ ትሕልፎ ይመስለንን ብምባል ታክቲካሊ ዝኾነ ከምዚ ስትራቴጂክ ዝኾነ መልሲ ሂባ ግን ካብ ተጠማትነትን ሓደጋን ወፂኣ ኣላ ኣብ ጎኒ ሶማልያ ከም ዘላ ድማ ብዙሓት ሶማልያውያን ዝብልዎ ዘሎ እዩ ጅቡቲ ከምኡ ነይሩ ጉዳይ ኣሜሪካ ነግፈረግ ዘይትብል እስራኤል እያ ኣብ ጉዳይ እስራኤል ነግፈረግ ዘይትብል መን እያ ኣሜሪካ እያ ሶቲ ቦታ ንሱ ብእስራኤል መሓዙ ኣብኡ ተሎ ናይ ኣሜሪካ ኢንተረስት እውን የብል ኣሎ ማለት እዩ የረጋግፅሎ ማለት እዩ بقروا بيمن نزول من قصاص كوننا تلعلك بأجر سراويتون توقت لها مالتي نافال فورسون تتقنك توقت لها مالتي سلازي بغتة نتينا أمريكا ناي investment and security يقودي يخنول أين خلل مخنياتو تايلك investment security اللي إلك سوزنا عدتها زياتن بعلن security حلوة زي خلال تغيرن وصارت بهالبوتا حساب على سيكوريتي اختراقات زي تحصل المخنيات يلنا امريكا مالتي بفلاي كا بإثيوبيا زشفن زنبره دان إثيوبيا خانه وشط صقما وطيروا درجه ترغم زيبلا ياتي صتانا يا غوروتس كترغاغص كتوحس سيترف ناي وشطا صتا كتوحس زي كاله تعديا تفلطي خامسنا على الشباب قال ملا زنبره قدم إثيوبيا عبي ترى نيرو حقيقة إن أمريكا إنترست مس إثيوبيا بزنورا بارتنر أو روحتها زرقاقت وتدرس قمتي بوليتيكا قمتات يوسني سومال سلام كتكون إثيوبيا عقاب سلام نا إثيوبيا سراويت مالتي أو أتينور تفلتها إثيوبيا هذا هم تقبر يتخيل أبزوخ أبزيون أمريكا تأمنا عدي كم تقبر لا تخيل عدي أجرء إن النوزي نا أمريكا تلاقي وكذا قبر زغل إثيوبيا يعني رأي إثيوبيا ناوي أما قال أكاونت تزغفت الله سبنا دلس لزلنا بزقال تفنت التخفيت لنا نحنا أمول علم دلو إيرتراويان حجزنا نسدد زدهم جينا يكونوني إذا فيديو دي أنا إذا سجمنت دي سمع كوان نيري لأنك أنا جن بزوج كتزرب سمعي له بس ك أزياء ما نسمع مجمريا زي سنة طبعا نحن تبدأ تأكلكم أواصلكم حجزوا عند حرت بلا الله خونك وصح هاجر تركبوا سنة طبعا نحن أبالات صندوق
تخلخ في الماريامو تقول تصفاي محاري في حيرة رمديت عالم لاينة تعدسة كحساي بره أخليلو فوتو تفنو أليكس كحساي الأمين حسب الله زر سناي قرماين باس زوعل بسن تصمدو بسن كتميت تحلف في وقت كتمزابلتي بتميت نعات أبون تحاسيوم قبل علميت مع عسكرات فاحيلهم زلو تقارو تفناقلت نمحقاز زوعل كونسرت ختدالو ومحسن هجي تا حتو بزيوم عبيت ارتيستس انديات تزرب زلا داركا زيوم مبزعتم ارتيستس دما اب حنت كونسرت لنك انا كراخبيم اي ريلي هوب ناب تعلاما حساب هجي تقلصنكم يلو جن ناب تግራይ ዝخيد حجز ኣይከውንን ምክንያቱ ኣብ ተመሳሳሊ ግዜ ንሪዮ ዘለና نموت لنا نقتل لنا نجوا لنا اجاوينا بنالو نجوا لنا عم عسكر عالم ماشي الكبير تراوي ابو مخنا نقتل لنا نجوا لنا اجو مستي ካልኦት ኤርትራውያኑና ከቢ ችግር ዘለዎ መልክዕ አይህብኒ ንህዝቢ ትግራይ ክንድግፎ ፖለቲካዊ ግዴታና እዩ ኢልና እንዲና ተዛሪብና እታ ደጋግፋ ግን በከመይ መልክዕ እንተኾነ ተሓይሽ ክበሃል እንከሎ ብመንግስታዊ ትካላትን ኣገባብን ክትኮን ከላ ጥራሕ ንኣብነት ኣብ ትግራይ ዓፅበለ ኢልና ኣለና ሓደ ሚእቲ መኪና መሸላ ፅዕንካ ክትከይድ ኢኻ ብደረጃ መንግስቲ ማለት እዩ ሚእቲ መኻይን ኩንታላት ፅዕንካ ክትበፅሓሉ ትኽእል ኢኻ እዚ እቲ መልክዕ ዘለዎ ንህዝቢ ኤርትራ ኣዋፂ ካኹም ግበር ክትብሎ ተኾንካ ግን ባዕሎም ተጋሩ ዋፂኦም ከም ዘይገብሩ ለካ ኸሊ ምክንያቱ ተጋሩ እውን ካባና በዝሑ ዘለው ካባና ንሶም ይህብትሙ ካብ ኤርትራውያን ንሶም ይህብትሙ ነዊሕ ገይሮም ካብ ስደዱ ካባና ንሶም እውን በዝሑ ኾኑ ስለዝኾነ ሕጂ ህዝቢ ዋፂ እንተኮይኑ ዝድግፍ ህዝቢ እውን ኮ ዋፂ ይደግፍ እዩ ኣብ ዝሓለፈ ሰሙን ኣዋፂ ግን ብባዕላዊ ተበግሶ እዩ ይገብሮ እዩ ህዝቢ ትግራይን ህዝቢ ኤርትራን ብሓንሳብ ኮይኑ ሚልዮናት ኣዋፂ እዩ ህዝቢ እዚ ብባዕላዊ ተበግሶ ዝገበረ እዩ كم طلقوا مسيو أواسيهم زعكبكم مسلد وإلا تصاوتكم زعكبكم مسلد سي نخمز أمثلة نتميات حزب تجري إلك تحلف على الحطام كاجن ملكو خالي تزم سكامل سي وتأكيدهم وإلا تصاوتهم مسلد زي أكو تجارو كل ما يرتوين هذا حجيزة منقو مامر برهان أول سعيدن زلا مكتبب على على ترينا يوم بس كبخمين رأيا مجمريا أول سعيد نتاسم دو نكت صرح بزح غسغسي بزح سعيريو مخنياتو صمدو استراتيجيكاوي اقداسنه سلازلو لكل كساب حجي بسسرح سرح تراي تصمدو نتكوينات التعريفه درجه كساب حجي بر ابي احمد ورح 10 تكوينات كجمر ابي سرح مشن ورح 10 تكوينات كجبر كم زتحسبون زرب زرباتات نيري ببزح منقدي كنسمعون يرنانا امتينا يرنانا سلازي ناول تلخو كم يركا تصمدو نقميت تمصيو and this is نزي كتجبر ندحرو خين كادما ፖለቲካዊ ገጻት እውን ኣለዎ ንኣብነት ሓደ ካብቲ ልሙድ ትርእዮ ንዓፅቦን ንሽግርን ንምምካት ዝግበር ኮንሰርት እዩ ህዝቢ ኮንሰርት ጌርካ ንሓደ ህዝቢ ክትሕግዝ ንኻል ህዝቢ ዝተሸገረ ወይ ንዝጠመየ ክትሕግዝ ልሙድ ትርእዮ እዩ እታ ፍልይ ተብላ እንታይ እያ ማለት እቲ ኣወል ዘለዎ ሲትዌሽን ክትርዳእሉ ትኽእል ኢኻ ምክንያቱ መንግስቲ ኤርትራ ኣብ ውሽጢ ትግራይ ንክገብር መይባዓ فقادون يبلون قبلوا له مريتنا إثيوبيا بزي فقاد منكس إثيوبيا زخون نجر قبر أيكن لذي أنت واحد بزربا كم قبل كخل علو نعم إيرتراو خينكا أنا كم إيرتراو زي جاي زرب زلو ني أبزقو دايزي إيرتراوين أبستفل عليه كرناعتنا يسدتنا عالم أبزيو حماق بدوتات أبزنبرو لزلو بفولوي أبتقراين زلو كنتات راي حاجز نخجبر زجبر كامبين نعي قرب تلي ጽቡቕ ነገር ኮይና ይስማዓኒ ስለምታይ መጀመርያ እቶም ኣብ ትግራይ ዘሎ ዓፀበውን ሽግርን ገጢሞም ዘሎ ህዝቢ የደንግጹን እዮም ድንጋፅ ኣለና ኣብ ልዕሊኦም ግን ማዕረማርዮም ከኤርትራውያን ኣሎ ኣብቲ ካምፕታት ወላ እኳ ብኣካል ከይደ እንተዘይረኸብኩም ዝተሸገሩ ኤርትራውያን ኣሎ ካብቶም ትግራዎት ንላዕሊ እውን ተሸገሩ ክኾኑ ይኽእሉ እዮም ምክንያቱ እቶም ትግራዎት እንተወሓደት ኣብቲ ዓዲ ዘሎ መንግስቶም እዩ ነቶም ኤርትራውያን ግን ከም ፀላኢ ዝርዮም ዘሎ መንግስቲ እዩ ዩናይትድ ኔሽንስ ዩኒስኣር ገንዘቡ ብዙሕ ጎዲሉ ወርልድ ፉድ ፕሮግራም መግቢ ክቅርብ ኣይክልኒ ኣብ ዝብለሉ ዘሎ ደረጃ ኤርትራውያን ክንምንታይ ግዳይ ክኾኑ ኤርትራውያን ስደተኛታት ኣብቲ ፀልኦም ሃገር ኮፍ ኢሎም ዘለዉ ኣብዚ እዋን ፖለቲካ ዝፀልኦም
እሞኻቲ ዝሕግዞም ዝኽእል ዝነበረ ሓይሊ ድማ ገንዘብ ዘይብሉ ዘሎ ግዜ ኣዝዩ ከቢድ ምዃኑ ይርዳእኒ እዩ ስለዚ ኣወልስዕ ዝብሎ ዘሎ ፖለቲካዊ ዘራርባን ፖለቲካዊ ኣካይዳን እዩ there are always these political speeches ክትገብሮም ዘለካ ኣብ ግደ ሓቂ መፂኻ ግን ኣነ ከም ኤርትራዊ ኣብ ደገ ዝቕመጥ መጀመርያ እታ ክህባ ክሕግዛ ዝደሊ ንኤርትራውያን ክሕግዛ እየ ዝደሊ እንተ ክሕግዝ ኮይኑ ማለት እዩ ስለምንታይ እቲ ቃንዛ ሓደ እዩ ዝያዳ እቲ ቃንዛ ግን ናይ ኤርትራዊ ዝሕመና እዩ ናይ ኤርትራዊ ቃንዛ ይሕመንን ናይ ካሊእ ዝሕመኒ ናይ ኣፍጋኒስታን ቃንዛ ዝሕመኒ ዝብል ሰብ ኣሎ ናይ ቃዛ ቃንዛ ዝሕመኒ ካብ ናይ ኤርትራውያን ላዕሊ ዝብል ኣሎ ስለምንታይ ከምኡ ኮንካ ክብሎ ይክእልኒ ኣነ ንኩም ይኮንኩ ኣነ መጀመርያ ተሓገዝ ድሕር ኮይኑ ብፍላይ ድማ ብኦርጋናይዝድ መንገዲ ምሕጋዝ ድሕር ኮይኑ ንኤርትራውያን ክሕግዝ ኣለካ እዝጊሄር ዝፈትዎ እውን እዩ ምክንያቱ ንኤርትራውያን ክሕግዞም ዝኽእል ሓይሊ የለን ንኤርትራውያን ክሕግዞም ክመፅእ ዝኽእል ፍሉይ ነገር የለን ናብ ሕጅብቲ መንግስቲ ኤርትራ እንተቐይርካዮ እዞም ሰባት እዚኣቶም ካብ ኤርትራ ወፂኦም ብዩንስ ኣር ገይሮም ደገ ክኸዱ ዝደልዮም እቶም ኤርትራውያን ንፈልጦ ነቲ ኩነታት መንግስቲ ኤርትራ ወፂኡ ንዑና ዓድኹም ተው እንተዝብሎም ክንደይ ካብኦም ተመልሱ I really want to see this ክንደይ ኤርትራውያን ኣለው ክምለሱ ዝደልዩ ከምዚ ሕጂ ንሪኦ ዘለና ሰላማዊ ሰልፊ ገይሮም نموت لنا ስለዚ ከምዚ ሕጂ ብተደጋጋሚ ዝብልዎ ዘለው እቲ ፀገም ናቶም ናብ ኤርትራ ክንከይድ ደሊና ኣለና ኣብዚ ሸጊሩና ስለ ዘሎ ናብ ኤርትራ ክንኣቱ ሓግዙና እንተዝኸውን ነይሩ ንመንግስቲ ኤርትራ ገለ ግበር ኢልካ ፀቕጢ ክትገብር ትኽእል ኢኻ እቲ መንግስቲ ኤርትራ ግን እንታይ ዋላ ንዑተው እንድሕር ብሎም ክኣቱ ይደልዩ እዮም እቶም ሰባት ኣብ ብዙሕ ግዜ ግን ኣይንደልና እዩ ዝብል ሰብ ምክንያቱ ኣብ ካምፕታት ስለ ዘሎ ዩንስኣር ገለ ገይሩ ናብ ካልኦት ሃገራት ክወስዶ እዩ ዝደሊ ስለዚ እቲ መንግስቲ ስኽልካ ሓደ ግዜ ኣምፃ ኣቢልካ ምሕማይ ጥራይ እውን ትርጉም የብሉ because we really need to understand the situation ኣብ ከምዚ ካምፕ ከሎ መንግስቲ ኤርትራ እኽሊ ክእቱ ይኽእል ዶ ኣይከኣልኒኩም ባይ ዘ ወይ መንግስቲ ኤርትራ እንተምፅኢሎም እውን ንሳቶም ደን ምስ መንግስቲ ኤርትራ ፀገም የብሎምን so እቲ ብመንገዲ ዩንስኣር ሪሰትልመንት ገለ ዝሓስብዎ ዘሎ ኣይሰርሕን እዩ ስለዚ ከም ትሪእዎ ዘለኹም very very tricky ዋላ እቲ ፃውዒት ናቶም ማሕበረሰብ ዓለም ንገሩልና እዩ እዚ እቲ ዩኤን ገለ ክሕግዞም እዮም ዘልዩ ስለዚ ኣብዚኣ ክፋል እዚኣ ብጣዕሚ ሕልኽልኽ ዝበለት ጉዳይ ግን እታ ኣወልስዒ ዘምፅኣ ብፖለቲካዊ መንገዲ ጥራይ እንተራእናያ እምበር ብዓይኒ ፍትሒ ብዓይኒ ቅንዕና እንተሪኻያ ንኤርትራውያን ቀዳምነት ግን ኣወልስዒ ድማ ነቲ ፅምዶ ከም ዝግዝጉስ ኣካል ኮይኑ ከምኡ ክብል ፖለቲካል ዘረባ እዩ ምስ ብዙሓት ከም ተፃልኦ ድማ ፍሉጥ እዩ ብዙሓት ከትክዕወር እየ ኣለኹ ግን ኣወልስዒ ኣብቲ ቅድሚት ናይ ፅምዶ እንድሕር ኣሎ ኮይኑ ተጋሩ ጠሚዩ እንተለዉ እንተወሓደ ብዘረባ ከምኡ ክብል ክእል ኣሎ ተሓገዝን ካልን ካላርሲ ኮይኑ ኣብቲ ቅድሚት ኮይኑ ንሱን ከምኡ ክብል እዩ ክሕግዝ እውን ብመንግስቲ ደረጃ ክገብር ኣይክእልኒ ስለዚ ብመንግስቲ ደረጃ ክሕጋዝ ስለዘይክእል ንህዝቢ እዩ ሓግዙ ክብል ዝኽእል ስለዚ እታ ዘረባ ንፖለቲካዊ መዓላ ኣገዳሲት እያ ነይራ ካልእ ለንቀነ ዝወፀት ዘረባ ምናልባት ደይራኹማ እንተለኹም ካዚኣ ፕሬዚደንት ኢሳያስ አፈወርቂ ብምክንያት ሓድሽ ዓመት ናይ ዮሃና መልእኽቲ ኣመሓላሊፉ ሙሉእ ትሕዝቱ ይስዕብ መልእኽቲ ሓድሽ ዓመት 2026 ንዛዝሞ ዘለና ዓመት ብደረጃ ዞባና ዝሰፍሐ ጎደቦናን ዓለምን ንሰላም ርግኣትን ሓባራዊ ልምዓታዊ ገስጋስን ዝተፈታተኑ ዝተሓላለኹ ክስተታት ዝተጋህደሉ እዩ ነይሩ ኣብ ከምዚ ዝኣመሰለ ከቢድ ቅልውላዋት ዝዓብለሉ ሃዋሁ ህዝብን መንግስትን ኤርትራ ከም ወትሩ ንኩሉ ክስተታትን ብድሆታትን ልቦና ዓቕልን ተፃዋርነትን ዓጢቖም ክምክትዎ ሃገራዊ ርግኣትን ላላውነትን ከውሕሱ ምስ ኩሉ ማሕለኻታት ድማ ተልእኾ ሃገራዊ ልምዓት ከሰላስሉ በቂዮም እዮም ኣብ ዓመተ 2026 እዚ ሕላገት እዚ ብዝያዳ ደሚቑ ገስጋስ ህንፀትን ልምዓትን ሃገር ብዝሓየለ ናህሪ ክቕፅል ሰናይ ትምኒተይ እናገለፅኩ ንመላ ህዝቢ ኤርትራ ኣብ ውሽጥን ወፃእን ንምዑታት ሓይልታት ምክልኻሉን ዮሃና ርሑስ ሓድሽ ዓመትን ልደትን ከም ንሪኦ ዘለና እቲ መልእኽቲ ናይ መኸተይ መልእኽቲ እዩ ዘስምዕ ዘሎ የስ እታ ቪድዮ ብምላ ብዛዕባ እቲ ኣብ ከባቢና ዘሎ ከቢድ ብድሆ ኢና ንዛረብ ዘለና ስለዚ ስቲል ቻለንጅ ኣብቲ ቅድሜና ቅድሚ እቲ ሃገር ቻለንጅ ከም ዘለዋ ግን ነዚ ኩሉ ቻለንጅ እናሃለወ ናብ ልምዓት ዘተኮረ ካብ 25 ብዝበለፀ መንገዲ እንተደይ ተሰሪሑሉ ግን ንኤርትራ ሜይቢ ንኤርትራ ፅቡቅ ክኸውን ኣይክእልን ይበሃላ ያኔ የስ ናይ ሴኪሪቲ ሕቶ ኩሉ ከም ዘለዎ እዩ ዊ ዶንት ኤክስፔክት ቢግ ቼንጅ ክኸውን ዝኽእል ብመንገዲ ሴኪሪቲ ሃገራዊ ድሕነት ጉዳይ ካብ ደጋ ክመፅእ ዝኽእል ፈተናታት ክቐፅል ምዃኑ ኢና ንርኢ ዘለና ግን ኤርትራ ድማ ከምቲ ንብሎ ዘለና ብሴኪሪቲ መንገዲ እውን ሓደ ዓብ ዲል ጌራ ክትዓፅወሉ ትኽእል ምዕራፍ ኩሉ ትምኒተይ ዓብዩ ናብ ቁጠባዊ ደረጃ ድማ ገለ ነገር ክግበር ተዘይክኢሉ እዚ ዓመት እዚ ዋላ እቲ ዘሎ ፖዚቲቪቲ ናይ መንእሰያትና እውን እንተኾነ ገለገሊዩ ናብ ተስፋ ቁርፀት ክኸይድ ከም ዝኽእል ግምት ኣለኒ ምክንያቱ
ንከሰም ብድለ ይኮንኩን ኣነ ኣብዚ ቻነለይ ክመፀኒ ከሎት ፊድባክ ትሪእዎ እንድሕር ኮይንኩም ኣብ 2024 ዝነበረ ኣመና ፖዚቲቭ ዝኾነ ቪውስ በቃ ኤርትራ ሕጂ ውልዕ ክትብል እያ ገለ ዝብል በቃ ተበግሶ ናይ ቁጠባን ዝላ ምስቲ ዝነበረ ናይ ቢንያም እውን ተወሲኹ ላዕሊ ነይሩ 2025 ቁርብ ትለይ ሓውሲ ተስፋ ናይ ምቁራፅ ክኸውን ዶ ይኮነን እምበር ዶ ክግበር እዩ ዝብል ኣተሓሳስባ ክንርፀን ኢና ግን ተስፋ ዘብካ ነይሩ እንተወሓደ ብዲፕሎማሲ ኣብ 2025 ሕጂ ኤርትራ ብዙሕ ትፅቢታት መብዛሕትኡ ኣብ 2026 መንእሰይ ኤርትራ ኣብ ደገ ዘሎ ብፍላይ ተስፋ ይገብር ኣሎ እንተወሓደ መንግስቲ ኤርትራ ንኣሽቱ ተበግሶታት ናይ ቁጠባዊ ግስጋሴ ንክገብር ትፅቢታት ይገብር ናይ ሆፕ ካብ ልበይ ዝምነዮ እንተሎ ነቲ ኣብ ኤርትራ ዘሎ ህዝቢ መፍትሒ ክርከበሉ ዝኽእል መንገዲ ክፍጠር ድማ ትምኒተይ ኣብዚ እዋን እዚ ኤኒዌይ ገለ ክፋል ካብ ጎደናታት ኤርትራ ንዝመፀ ድማ ክንርኢ ምክንያቱ ቅንያት ሓድሽ ዓመት ብዙሕ ነገራት ይግበር ከም ዘሎ ኢና ንርኢ ዘለና ሓደ ካብቲ ኣደነው እዚ ናይ ለዘበን ሓድሽ ዓመት ብፍልይ ዝበለ ድምቀት ዝበዓል ዘሎ ኮይኑ ይስማዓን ዘሎ ንዓይ ቢካዝ wherever I look ከምዚ ፍሉይ ዝበለ ናይ ቅንያት ናይ ትሌትን ደርፍታትን ዝተሰነየ መደባት ክቐርበልና ከመስ እዩ ከም ንሪኦ ዘለና እቲ ሙዚቃታት ካልእ ኮፒራይት ከይህልዎ ኢለ ዝቆርፀልኩም ዘለኹ ከምዚ ፋሽን ሾው ናይ ባህልታትናን ክብርታትናን ዘንፀባርቕ ንትሽዓተ ብሄራት ዘለዎም ካምፔይን ብፍላይ ኣብ ኣስመራ ኣዝዩ ድሙቕ ዝኾነ ኣቀባብራ ናይ ሓድሽ ዓመት ዝረኣኹ ኮይኑ ይስምዓኒ ኣሎ ኣብ ካልእ እውን ከምኡ ክኸውን ተስፋ ይገብር ብቪድዮ ስለ ዘይረኣናዮ እምበር ስለዚ ኮታስ ንሪኦ ዘለና ፅቡቕ ዝኾነ ፅምብል ናይ ቅንያት ናይ መዓልቲ ናፅነት ናይ ሓድሽ ዓመት ብከምዚ ኣወንታዊ ኣተሓሳስባ እንድሕር ተቐቢልካ ድማ ብሓጎስን ብደስታን ብፅቡቕ ትምኒት እንተተቐቢልካ ሓድሽ ዓመት ፅቡቕ ክኾነልካ ዘሎ ተኽእሎ ፅቡቕ እዩ ክልተ ዓይነት ኣተሓሳስባ ኣሎ ኣብ ዓለም ይብሉ ኣወንታዊ ኣተሓሳስባ ዘሎን ኣሉታዊ ኣተሓሳስባ ዘሎን እቲ ኣወንታዊ ኣተሓሳስባ ዘሎን ነፍሲ ወከፍ መዓልቲ ዕድላት ናብ ቋመተይ ዝኸይድ ምክንያቱ ክሰልጠኒ ክዕወት እየ ዝበለ ኣተሓሳስባ ስለ ዘሎ ዕድላት ጥራይ ዘቋምት እቲ ኣሉታዊ ኣተሓሳስባ ዘለዎ ነፍሲ ወከፍ መዓልቲ ሓደጋ ጥራይ እዩ ሓንጎሉ ዝጥምት ሓደጋ ጥራይ ስለ ዝጥምት ነቶም ዕድላት ኣይክሪኦምን እዩ እቶም ሓደጋታት ግን ከጋጥምዎ እዮም ስለምንታይ ይጥምቶም ስለ ዘሎ ስለዚ ኣብ ሓድሽ ዓመት ኣወንታዊ ኣተሓሳስባ ፖዚቲቭ ኣተሓሳስባ ሒዝካ ክትብገስ ከለካ ፖዚቲቪቲ ክመፀካ ይኽእል እዩ ኣወንታዊ ኣካይዳ ክመፀካ ይኽእል እዩ ኣብ መወዳእታ ኣብዚ ናይ ሓድሽ ዓመት ኣብ ዝሓለፈ ቪድዮ ኣብ ካልእ ቪድዮ እውን ሼር ገይርያ ነይረ ብተደጋጋሚ ክንሰርሓላ ዘለና ከም መልእኽቲ ድማ ናይዚኣ ሓፍትና መልእኽቲ እያ ምስራሕ እንደን ሕጊ በቃ ብእኩብ ናስ مش كم زي حج الجرمناويان كبهالو خلو بوكم بمنتهي مزفلتو كواليتي نجار بمسرح يفلتو إذا عبيزنا عسل ساعات بمحلاو يفلتو نأخو ما يدليكم اليوم أبي واتكم تسرحوا لهم كمو نأخو إريتراويان بعفشا كابتو كل تزاربتو collective success حبراوي عوت حبراوي سرح collaboration خا نزع عمت زيا أنا تعويدناتي collaborate كنجبر بحبار حبابيرنا ناي مسرح منفس اب بيزنس زلهم حبراو سرح زياده كنحيل اب ميديا زلنا حبراو سرح كنحيل اب اكتيفيزم زلخه حبراو سرح اب سوشيال كوز سلو حبراو سرح اي نبرن مالتي كون مور فيجرسلي بزبرت حيلي حبراو سرح نخنسرح لك كمتي حدنت تاع انكو مفتعي مسغاغري قصالنتنا ኤርትራ حدنا زخونه كم زتري وزرون كل زقبر وزلون بحالتاتنا كبرتاتنا حدنا تزبير ኤርትራን ዝሕይል እዩ ስለዚ ኣብ ሓድነት ዝተኮረ ሓበራዊ ስራሕ ክንሰርሕ ናብኡ ገጽና ድማ ክንሃንጽ ምናልባት ኣና ንእሰ ዝሓልም ዘለኹ እቲ ዝዓበየ ሕልሚ ክኸውን ዝኽእል ድማ ንኤርትራ ከመይ ጌርና ፖታሽ ናይ ኤርትራ ነዕብዮ ንዝብል ሓሳባት ዓበይቲ ሓሳባት ወርቂ ናይ ኤርትራ ምስተን ኣብኡ ዘለዋ ካምፓኒታት ኤርትራውያን ከመይ ጌሮም ከበርክቱ ይኽእሉ እዚ እቲ ዝዓበየ ክንበፅሖ ንደሊ ክብፃሕ ዝደልዮ ሕልሚ ናተይ ንሱ እዩ መንግስቲ ኤርትራ ኣብዚ ዓውዲ እዚ كيلاتات أواديدو بزت أمامن معناته أمنة قداسي أبزي الجين ريوزل صنعنا بريزنت هاجرير ترازو وزنا برملختي حركة بتي ندوليو زلنا زت أمامن نجر كون حرقينو نبلو زلنا أمنة كاب زي رزمة يكون سلزي زت أمامن نجر كله بتودابتاتو يكون بتمن سعود الرجاء بتزمن من قدي حسابات مزيو تزتيلون تزريبلون نافس أمتاتو نكخيت كنجبر مالتيو ولكن أبعدنا نزلو enterprises businesses نعبنت زوما بيرترا زلو تكالات مس دياسبورا زلو investor حبراو سرح نكسرحون نزز جبرون platforms نعبنت أبزي سويسرلاند مليكم
ዌብሳይት ኣሎ ኣብ ሓደ ሎካል ፕሮዲውሰር ናይ ክለብ ድዩ ወላ ናይ ፋብሪካ ሓዳሽ ዝሃንፅ ዘሎ ድዩ ኢንቨስት ክትገብሩ እንተደሊኹም ንኣሽቱ ትካላት ሕጂ ዝዓብዩ ዘሎ 150,000 ዲኻ 5,000 ዲኻ 10,000 ኢንቨስት ንክትገብር ዌብሳይታት ኣሎ ስለዚ ዌብሳይት እንታይ ዝገብር እዚ ግን ምትእምማን እታ ዝዓበየት ኪወርድ ምትእምማን እዩ ኣነ ዌብሳይት ክሃንፅ ይኽእል እቲ ዌብሳይት ግን ከመይ ጌርካ እሙን ኮይኑ ብሃገር ደረጃ ክሰርሕ ይኽእል ድማ ከቢድ ስለ ዝኾነ እቲ መንግስቲ ዝያዳ ተሳትፎ ናቱ ኣብኡ ነቲ ተኣማንነት ንምህናፅ ክረድብልቲ ንምህናፅ ከምኡ ድማ ተሓታትነት ንምርግጋፅ እቲ መንግስቲ ኣብኡውን ዓብዪ እጃምን ኣበርክቶን ክገብር ኣለዎ እዚ ትሪእዎ ዘለኹም ካብ ኤሪሊንክ ዝመፅእ ዘሎ ትሕሶ እዩ ኬትኩም ኣውራይዎ ኣተባብዕዎም እናበልኩ ናይ ሎማ ርሳብ ዝጉዳይ ላይክ ግበሩ ሼር ግበሩ ብሓድሽ ኤነርጂ ብሓድሽ ሞቲቬሽን ብሓድሽ ክሬቲቪቲ ክንመፅእ ስራሕና ድማ ክንዕብዮ ክንፍትን ኢና ደግፉ ሓግዙ let's go أيا تخلي عدي بالنادي شوي تسقمي